እግዚኣብሔር ብርሃነይን ምድሓነይን እዩ፣ ካብ መን እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ? ገበርቲ እካይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታት ጸላእተይ ባዕላቶም ተዛቢዖም ወደቑ። ክቃወመኒ ኢሉ እኳ ሰራዊት እንተዝሰፍርሲ፣ ልበይ ኣይፈርህን እዩ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ። ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን። ኩናት እውን እንተዝለዓለኒ እምነት ኣሎኒ። እስከ ሓደ ሰብ እምነት ኣሎኒ ይበል። መኣዲ ቃልካ ባርኸልና፣ ዘለኣለማዊ ኣምላኽ፣ ብየሱስ ክርስቶስ ስም ንጽሊ ኣለና። ህልውናኻ ኣብ ማእከልና ስለ ዘሎ ክብሪ ንበካ ኣለና። ብናይ ኣምልኾኻ ረድኤት፣ ብናይ ኣምልኾኻ መንፈስ ንህዝብኻ ክትበጽሖ እግዚኣብሔር ክተረስርሶ ስለ ዝፈተኻ ስምካ ይባረኽ። ምዝራብ ምስማዕ ካባኻ ይኹነልና። ቃል ካብ ህይወትና እግዚኣብሔር ኣቦ ይግዛእ። ቃል ካብ ህይወትና ቀዳማይ ይኹን። ብኢየሱስ ክርስቶስ ስም ክንዛረብን ክንሰምዕን ከለና ብመንፈስ ንኹን። ብኢየሱስ ክርስቶስ ሕያው ስም። እግዚኣብሔር ጣቕዒት እልልታ ክንህቦ ኢና። ኣሜን። ኣሜን ድዩ? እግዚኣብሔር ኣምላኽ ካብቲ ሓደ ዘገርም ኣምላኽ ምዃኑ ዝገርመኩም ነገር እንታይ ይመስለኩም? ካብቲ ሓደ ንእግዚኣብሔር፣ እንድሕር ድምፀይ ጽቡቕ ኣሎ ኮይኑ፣ እግዚኣብሔር ይመስገን። ካብቲ ሓደ ንእግዚኣብሔር ንፈትዎ ወይ ድማ ንእግዚኣብሔር ክነገልግሎ ልብና ዝለዓዓል፣ እንታይ እዩ እግዚኣብሔርስ ብመዓልቲ መከራኻ እንታይ ግበረኒ ይብል? ጸዋዓኒ። ብመዓልቲ መከራኻ እኮ ምሳኻ ዝኹን ሰብ እኮ የለን። እግዚኣብሔር ግን እንታይ ይብል? ብመዓልቲ መከራ እንታይ ግበረኒ? ጸዋዓኒ። ኣነ ኸኣ እንታይ ክገብረልካ እየ? ክመልሰልካ እየ። ኣነ ብኸምዚ ኣይኮን ኣምላኽ ዝፈትዎ። ኣብ መዓልቲ መከራኻስ እንታይ ይብለካ? ንዓይ ጸዋዓኒ። መን ኣሎ ኣብ እዋን ጸገምኩም፣ ኣብ እዋን ሽግርኩም፣ ኣብ እዋን መከራኹምሲ ሰባት ስለ ዝኾንና ዓቕምና ንገብር እሞ ሽዑ እንታይ ንኸውን? ይሕለለና ወይ ንደክም ወይ ንገድፎ። ኣምላኽ ግና እንታይ ይብለካ? ብመዓልቲ መከራኻሲ ንዓይ ጸዋዓኒ። ኣታ ሓደ ሰብ ኣሎ ድዩ? እስኪ ንእግዚኣብሔር ክብሪ ሃብዎ። ሃሌሉያ። ብመዓልቲ መከራ ተጸዊዑ ዝመጽእ ኣምላኽ ኣሎ። ኣብ መዓልቲ ፈተና ተጸዊዑ ዝርከብ ኣምላኽ ኣሎ። ኧረ ኣሜን በለኒ በጃኻ። ስለዚ እኮ እዩ እግዚኣብሔር ፍሉይ ዝገብሮ። ካብቶም ካልኦት ኣማልኽቲ፣ ካብቶም ካልኦት ኣምላኽ ኢና ዝብሉሲ፣ በይኑ እግዚኣብሔር እንታይ ዝብል? ኣብ መዓልቲ መከራኻስ ኣነ ኣለኹ። ጥራይ ጸዋዓኒ፣ ጥራይ ኳዕኳዕ ኣብለኒ፣ ክኸፍተልካ እየ። ጥራይ ድለየኒ፣ ክትረኽበኒ ኢኻ። እዚ ኣምላኽ እዚ ፍሉይ ኣምላኽ እዩ። እዚ ኣምላኽ ዘገርም ኣምላኽ እዩ። ነቲ ብጎድንኻ ዘሎ ሰብ እዚ ኣምላኽ ዘገርም ኣምላኽ እዩ በሎ። ዝተምልኾ ዘለኻ ኣምላኽ ዘገርም ኣምላኽ እዩ። ዝተምልኽዮ ዘለኻ ኣምላኽ ዘገርም ኣምላኽ እዩ። ፍሉይ ኣምላኽ እዩ በሎ። ኣሜን። ስም ኣምላኽ ዝተባረኸ ይኹን። ሎማዓንቲ ንሪኦ ናይ እግዚኣብሔር ቃል መዝሙር 27 ዘንበብክዎ ጥቕሲ ኩላትና ንፈልጦ፣ ኣብ መዝሙር ዳዊት ድማ እቲ ኣዝዩ ግኑን ዝኾነ ምዕራፍ እዩ፣ ምዕራፍ 27። ምዕራፍ 27 ኣብ መጽሓፍ ቅዱስና እቲ ግኑን ዝኾነ መጽሓፍ ምዕራፍ እዩ። ካብኡ ሓንቲ ቃል እየ ሎሚ ክወስድ፣ እግዚኣብሔር ከዓ ክዛረበና እዩ። እስከ ኣምላኽ ክዛረበኒ ይበሉ። ኣሜን። እግዚኣብሔር ዝሰምዕ እንድሕር ረኺቡ ይዛረብ እዩ። እግዚኣብሔር ዝዛረብ ኣምላኽ እዩ። ሰማዒ ዝረኸበ እንድሕር ረኺቡ እግዚኣብሔር እንታይ ይገብር እዩ? ይዛረብ እዩ። ቅሩብ እንድሕር ድምፀይ የሸግረኩም ኣሎ ኮይኑ ኣይትሓዙለይ ኢኹም። ንእሽተይ ከም ዝሰዓል ገለ ክትሕዘኒ ትደልላ፣ ግን ደሓን እየ ዘለኹ። እግዚኣብሔር ይመስገን፣ ኣይትፍርሁ። ሰላም እዩ ማለት እዩ። እስኪ ኩሉ ሰላም እዩ በሉ። ኩሉ ደሓን እዩ እስኪ በሉ። ኣሜን። ሃሌሉያ። ስም ኣምላኽ ይባረኽ። እዚ ምዕራፍ እዚ፣ ምዕራፍ 27 ዳዊት ዝዘመሮ መዝሙር እዩ። ኩላትና ከም ንፈልጦ፣ እግዚኣብሔር ብርሃነይ ምድሓነይ ኢሉ ምስ ጀመረ፣ እግዚኣብሔር ከዓ ሓይሊ ህይወተይ ኢሉ ምስ ከደ፣ ካብ መን እየ ዝፈርህ፣ ካብ መን እየ ዝስንብድ ኢሉ ምስ ቀጸለ፣ ገበርቲ እከይ ንስጋይ ክውሕጡ ሓደጋ እኳ እንተወደቑንሲ፣ ወደረኛታት ጸላእተይ ባዕላቶም ተዛቢዖም እንታይ ክገብሩ እዮም ኢሉ? ክወድቁ እዮም ኢሉ። ክወድቁ እዮም ኢሉ። ሕጂ ድሓር ትሕት ኢሉ እንታይ ይብል ሽዑ? እግዚኣብሔር ስሙ ይባረኽ። ኣብታ ጥቕሲ 3 ሽዑ ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ። ኩናት እውን እንተዝለዓለኒ፣ ኧረ በልዋ እዚኣ በጃኹም። ናይ ሎሚ ርእስተይ እዚኣ እያ፣ እምነት ኣሎኒ። እስከ እምነት ኣለኒ በሉ። ግዲ የብልኩምን፣ እምነት ኣለኒ በሉ። ሕጂ ረኣዩ፣ ክቃወመኒ ኢሉ እኳ፣ ሕጂ እምነት ብዘይ ተቃውሞ ኣይሰርሕን እዩ። እምነት ምስ ተቃውሞ ይሰርሕ። እምነት ኣለካ ድዩ የብልካን ትፍተንሲ፣ ዝቃወመካ ነገር ምስ መጸ እዩ፣ ወይ ድማ ደው ከብለካ፣ ወይ ድማ ሰራዊት ምስ ዝለዓለካ እዩ። ከምኡ እያ ትብል ዘላ። ክቃወመኒ ኢሉ ሰራዊት እኳ እንታይ እንተዝገብር፣ እንተዝሰፍር፣ ኩናት እውን እንተዝለዓለኒ፣ እንታይ ኣለኒ? ቅድሚያ ኣላ፣ ልበይ ኣይፈርህን፣ እንታይ ኣለኒ? እምነት፣ እምነት ኣለኒ እንዶ በሉ። እዚ ሰራዊት ኢልዎ ዘሎ ከምዚ በጠሎኒ ገለ ከይመስለኩም። ሰራዊት፣ እቶም ኣብ ሰራዊት ነርና ንፈልጦ ኢና፣ ምሽ ክስታይ ኣለዎ፣ መፀውዕታት ኣለዎ፣ መስርዕ ኣሎ። መስርዕ ማለት 10 ሰብ ክኸውን ይኽእል እዩ። ከከምቲ ዝገበርዎ። ጋንታ ከዓኒ መቢ 30 ሰብ ክኸውን ይኽእል እዩ። ከምኡ እንዳበለ ይቕፅል። እዚ ሰራዊት ጋንታ ከይመስለኩም፣ 30 40 ሰብ ከይመስለኩም፣ ወይ ድማ ብርጌድ ከይመስለኩም። ሰራዊት ማለት ብጠቕላላ ናይታ ምድሪ ዘሎ ኩሉ ሰራዊት ማለት እዩ። ናይ ዳዊት እምነት ዝገርም እዩ። ኣነ ግን እንታይ ኣለኒ ኢሉ? ሰራዊት ክቃወመኒ ብዘሎ ሰራዊት፣ ብዘሎ ኣትሞስፌር ዋላ ኣንጻረይ እንተተሰለፈሲ፣ ኣነ ግን እንታይ ኣለኒ? እምነት ኣለኒ። እምነት እንታይ ዝገብር? ነቲ መጺኡ ዘሎ ኣንጻረይ ተላዒሉ ዘሎ ሰራዊት፣ ኣንጻረይ ተላዒሉ ዘሎ ኩናት፣ ኣንጻረይ ተሰሊፉ ዘሎ ማንኛውም ናይ ጸልማት ሰራዊት ክቃወመሉ ዝኽእል እንታይ ኣለኒ? እምነት ኣሎኒ። ክርስትና ኣልጋ ብኣልጋ ኣይኮነን። ከምኡ እንድሕር ተረዲእኩም ኣሎ ኮይኑ ሎሚ ኣነ ክመልሰኩም እየ። ክርስትና ፈተና ዘለዎ፣ ማዕበል ዘለዎ፣ ኣብ መገድኻ ድማ ብዙሕ ነገራት እንዳተለዓለ ትኸዶ መገዲ እዩ። እንታይ መከራ ኣምፂኻልና ከይትብሉኒ። ንሕና ኣብ ኣሜሪካ ኢና ዘለና፣ እንታይ መከርኡ ወደይ ገለ። እንዲያውም ትማሊ ምሽ እግዚኣብሔር ረዲእና እምበር ክንደይ ነገር ኮይኑ ነይሩ እዩ ምሽ። ኣምላኽ ግን ገልቢጥዎ ማለት እዩ። ምኽሮም ገልቢጥዎ። እንታይ ይመጽእስ ኣይንፈልጥን ኢና። ግን ከ ብግልና ብማሕበር ደረጃ እንታይ ክህልወና ይግብኦ? እምነት። መጽሓፍ ቅዱስ ጎይታ የሱስ እግዚኣብሔር ከምዚ ኢሉ፣ ብዘይ እምነት፣ ዕብራውያን ቀዳማይ፣ ዕብራውያን 11:3፣ ብዘይ እምነት ንኣምላኽ ክተስምርዎ ኣይትኽእሉን ኢኹም። ሕጂ ሓደ ሓደ ግዜ ጥዑም ስለ ዝዘመርና ኣምላኽ ባህ ዝብሎ ንዘስመርናዮ ኮይኑ ይስምዓና። ጽቡቕ እዩ ንሱ ከም ዘለዎ ከሎ። ጽቡቕ ጸሎት ስለ ንጽሊ ኣምላኽ ባህ ዝብሎ ዝሰምር ኮይኑ ይስምዓና። ጽቡቕ እዩ ንሱ ኣብ ዘለዎ ከሎ። ኣብ መጽሓፍ ቅዱስ ግና ኣምላኽ ብክልተ ነገር ተደኒቑ፣ በታ ሓንቲ ከዓኒ ፈሪሁ ወይ ድማ ጉህዩ ወይ ድማ ሰጊኡ። ንሳ ከ እንታይ እያ? እምነት እስኪ በሉኒ። በታ ናይ ሰበይቲ እምነት እንታይ ኮይኑ? ተደኒቑ። ኣብ እስራኤል ከምዚኣ ዝበለት እምነት ኣይረኣኹን ኢሉ እንታይ ገበረ ይብለና? ኣስተንከረ ይብል። ተደነቐ ይብል። ሕጂ ኣብዚ ብሽ ክንዝምር ጸኒሕና፣ እግዚኣብሔር ካብ ዝገርመኩም ማለት ብመዝሙርና ኣይድነቕን እዩ። ድንቕ፣ ሎሚ መዓንቲ ዘምርዎ ገለ ኢሉ ድንቕ፣ ምክንያቱ 24 ሸውዓተ ግዜ ከየቋረጹ ኣብ ቅድሚኡ ዝዝምሩ መላእኽቲ ኣለዎ። እስከ ኣሜን በለኒ። ንሕና ግን ምስቶም መላእኽቲ ተጸንቢርና ኢና እንታይ ንገብር? ፍቕርና ኢና ንገልጸሉ፣ ውዕለት ኢና ንመልሰሉ። እግዚኣብሔር ዝተመስገነ ይኹን። እግዚኣብሔር ግን ኣብ ጉዕዞ ናይ ህይወትና ክንኣምኖ ከለና ብኣና ይግረም። ክንኣምኖ ከለና ብኣና እንታይ ይኸውን? ይድነቕ። ኣብ ዝኾነ ኩነታት ኣቲና እግዚኣብሔር ይኽእል እዩ ክንብሎ ከለና፣ ኣምላኽ ኣሎ ኢልና ክንግረም ከለና ወይ ድማ ጠጠው ክንብል ከለና፣ እምነት ኣለኒ ኢልና ደው ክንብል ከለና እግዚኣብሔር እንታይ ይኸውን? ብኣና እንታይ ይኸውን? ይግረም፣ ይድነቕ። ኢዮብ ትዝክሮ እንዲኹም? ኣብ መጽሓፍ ቅዱስና ሲ ኣምላኽ ተገሪሙሉ። ብምንታይ ተገሪሙሉ? መዓት ኣጣል ስለ ዘለዎ፣ መዓት ሃብቲ ስለ ዘለዎ ድዩ? ብኡ ድዩ ተገሪሙ? ከም ኢዮብ ዝበለ ሃብታም እኮ ኣብ ምድሪ የለን ድዩ ኢሉ? ከምኡ ይኮነን ኢሉ። ከም ኢዮብ ባርያይ ዝበለ ንኣምላኽ እንታይ ዝገብር? ዝፈርህ፣ ጽድቂ ዝገብር፣ ዝኣምን ሰብ ደሪኻ ኢሉ። ኣምላኽ ክግረመልካ ክንደይ ዓቢ ነገር እዩ። ብእምነት ክግረመልካ፣ ብጽድቂ ክግረመልካ። ሰይጣን ከዓ ቸም ሓሳዊ እንድዩ። ሰይጣን ሓሳዊ እስኪ በሉ። ሰይጣን ሓሳዊ በሉ። ኖ፣ ኖ፣ ሕጂ እንዶ እዚ ኣልዕል ኣልዕል ኣብለሉ ኢልዎ። ዘይ ስለ ኩሉ ዝመልኣኻሉ ኢኻ እምበረ ሓንቲ እንዶ ልዕላ ብለሉ ክትሪኦ ኢኻ ኢልዎ። ኣምላኽ እሙን እዩ። ብዘለና ብዘይብልና ንኣምላኽ ኣይንኣምኖ ኢና። ንኣምላኽ ንኣምኖ ብዘለዓለማዊ ህይወት፣ ብዘለዓለማዊ ናብራ፣ ብዘለዓለማዊ ኪዳን። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን ኣሜን። እምነት ኣለኒ እስኪ በሉ። ኣብ ዝኾነ ይኹን ኩነታት እምነት ኣለኒ በሉ። ዝኾነ ይኹን ነገራት ይምጻእ፣ ኣነ ግና እምነት ኣለኒ በሉ። ሰራዊት እኳ ይለዓለኒ፣ ኣነ ግና እምነት ኣለኒ። እንታይ ዝብል እምነት? ኣምላኽ ይኽእል እዩ። ኣምላኽ ይኽእል እዩ። ነገራት ክልውጥ ይኽእል እዩ ኣምላኽ። ታሪኽ ኣይኮንና ንነግረኩም ዘለና። ኣብ ህይወትና ዝረኣናዮ፣ ዝተምሃርናዮ፣ ዝተረዳእናዮ፣ ክልውጥ ዝረኣናዮ ኣምላኽ ይልውጥ እዩ ኣምላኽ። ነገራት ይቕይር እዩ ኣምላኽ። ብምንታይ ግን ዝቕይር? ብእምነት ክንኣምኖ ከለና፣ ደው ክንብል ከለና፣ ጠጠው ክንብል ከለና። ኣብ መጽሓፍ ቅዱስ ሰለስተ ዓበይቲ ማዕበላት ተላዒሉ። ትዝክርዎ ዲኹም? ሰለስተ ዓበይቲ ማዕበላት እዩ ኣብ መጽሓፍ ቅዱስ ተላዒሉ። ሓደ ማዕበል እቲ ናይ ዮናስ ማዕበል እዩ። ናይ ዮናስ ማዕበል እዩ። ዮናስ ካብ ፍቓድ ኣምላኽን ካብ ምኽሪ ኣምላኽን ካብ ሓሳብ ኣምላኽን ምስ ሃደመ፣ ናብ ተርሴስ ድማ ክኸይድ ምስ ጀመረ፣ ማዕበል ተላዒልዎ። ናበይ ክመልሶ? ናብ ቦትኡ ክመልሶ። ሕጂ ገለ ገለ ማዕበላት ይለዓል እዩ። እግዚኣብሔር ክመልሰና፣ እግዚኣብሔር ናብ ምኽሩ ናብ ሓሳቡ ከደይበና ክደሊ ከሎ። እታ ካልኣይቲ ማዕበል ከዓ ጎይታ የሱስ ክርስቶስ ኣብታ መርከብ ከሎ፣ ኣብታ መርከብ ደቂሱ ከሎ ተሳገሩ ኢልዎም። ግናኸ መታን ከይሳገሩ፣ መታን ከይከዱ፣ መታን ድማ ናይ እግዚኣብሔር ነገር ከይረኽቡ ካልኣይ ማዕበል ተላዒሉ። እዚ ማዕበል እዚ ካብ ናትካ ደስቲኒ፣ ካብቲ ናትካ ጽዋዓ፣ ካብቲ ናትካ መገዲ፣ ካብቲ ናትካ ህይወት ከትርፈካ ዝለዓል ማዕበል እዩ። ኣብኡ ግን መን ኣሎ? ኣብ ጃልባይ ጎይታ ኣሎ እስኪ በሉ። ኣብ መርከበ ኢየሱስ ኣሎ እስኪ በሉ። ኣሜን። ኣጆኺ ኣሎ ጎይታ። ኣጆኺ ሓፍተይ ኣሎ። ኣብ ጃልባኺ ኣሎ። ኣብ መርከብካ ኣሎ። ኣብታ ተሳፊርካዮ ዘለኻ ናይ እምነት መርከብ ኣሎ። ስም ኣምላኽ ይባረኽ። ሳልሳይ ማዕበል ጳውሎስ ናብ የሩሳሌም ክኸይድ፣ ግብረ ሃዋርያት 27 ክኸይድ ምስ ነቐለ እንታይ ዝብል ማዕበል ተላዒሉ? ሓደ ማዕበል ተላዒልዎም። እዚ ማዕበል እዚ ከዓኒ ጳውሎስ ከም ዝመጽእ ይፈልጥ ነይሩ እዩ። ነጊርዎም እዩ። መገድና ጽቡቕ ኣይክኸውንን እዩ ኢልዎም እዩ። ግና ካብ ንጳውሎስ ምስማዕሲ እቲ ካፒቴን ንባዕሉ ንኽእለቱ፣ ንሓሳቡ፣ ንፍቓዱ፣ ነቲ ዘሎ ነገራት ይኣምን ስለ ዝነበረ ስቕ ኢሉ ተበጊሱ። ማዕበል ከዓ እንታይ ገብሮም ጀሚሩ? ሓደ ሓደ ማዕበላት ከዓ ኣሕዋተይ ኣብ ዙርያና ንፍቓድ ኣምላኽ ደይሰምዑ፣ ንሓሳብ ኣምላኽ ደይሰምዑ፣ ንምኽሪ ኣምላኽ ደይሰምዑ ሰባት ወይ ድማ ዝኾነ ይኹን ቢዝነስ ክንገብር እንከለና ድዩ፣ ስራሕ ክንጅምር ከለና ድዩ፣ ኮታ ዝኾነ ኣገልግሎት ክንጅምር ከለና ድዩ፣ ንኣምላኽ ዘይሰምዑ ሰባት ይለዓሉ እሞኒ፣ በዚ ኢና ንኸይድ ኢሎም ምስ ኣገደዱኻ ኣብኡ ትኸይድ እሞ ኣብ ማዕበል ትኣቱ፣ ኣብ ፈተና ትኣቱ። ኣብኡ እውን እግዚኣብሔር ኣሎ። እግዚኣብሔር ተዛሪብካ ስለ ዝኾነ ካብኡ እውን እንታይ ክገብረካ እዩ? ከድሕነካ እዩ። ኣብታ ምዕራፍ ድሕሪ ዝክርዋ ኮንኩም ጳውሎስ፣ እቲ ምዕራፍ ከይድና ክንሪኦ ከለና ጳውሎስ እንታይ ኢልዎ? በዛ ለይቲ እዚኣ ኣምላኽ እንታይ ገይሩ ድዩ? ተዛሪብኒ። ካባና ሓደ እኳ ኣይጠፍእን እዩ። ስለዚ ኢሉ ክትሃድኡ ይልምነኩም ኣለኹ ምስ በለ ሓንቲ ቃል ትገርም ቃል ኣላ ኣብኣ። ኣነ ከዓኒ ንሱ ከም ዝበለኒ ከም ዝኸውን ንኣምላኸይ ይኣምኖ እየ። ኣታ ኣሜን እንደበለኒ። ማዕበላትካ እንዳረኣኻ ኣይትፍራህ ኣጆኻ። ከምቲ ዝበለካ ከምኡ እዩ ዝኸውን። ከምቲ ዝነገረካ ከምኡ እዩ ዝኸውን። እስከ ኣነ እምነት ኣለኒ በሉ። ኣነ ከዓ ከምቲ ኣምላኽ ዝበለኒ ከምኡ ከም ዝኸውን ንኣምላኸይ እንታይ ገብሮ እየ? ይኣምኖ እየ። ክትሃድኡ ልምነኩም ኣለኹ። ካባና ሓደ ሰብ እኳ እዛ እምነት እዚኣ ኣብቲ ዝበለካ ትንቢት፣ ኣብቲ ዝበለካ ተስፋ፣ ኣብቲ ዝበለካ ቃል፣ ኣብቲ ዝበለካ መንገዲ፣ ኣብቲ ዝበለካ እግዚኣብሔር ዘስምዓካ ዘርኣየካ ቦታ ጠጠው ክትብል ከለኻ ኣብ ህይወትካ ማዕበላት ክለዓል ይኽእል እዩ። ግና እንታይ ትገብር? እምነት ኣለኒ፣ ከምቲ ዝበለኒ ከምኡ ከም ዝገብሮ ንኣምላኸ ይኣምኖ እየ ኢልካ ጠጠው ትብል። ጠጠው ክብል እየ እስኪ በሉ። ስም እግዚኣብሔር ይባረኽ። እምነት ማለት ኣብ እግዚኣብሔር ተደጊፍካ ጠጠው ምባል ማለት እዩ። እምነት ማለት ምሳይ በሉ። እምነት ማለት በሉ፣ ኣብ እግዚኣብሔር ተደጊፍካ፣ ኣብ እግዚኣብሔር ተመርኪስካ፣ ኣብ እግዚኣብሔር ድማ ተጸጊዕካ ጠጠው ምባል ማለት እዩ። ኣብ መጽሓፍ ቅዱስ ኣብርሃም ንዝክሮ እንዲና። ኣብርሃምስ እግዚኣብሔር ንናይ ኣብርሃም እምነት እንታይ ገይርዎ እግዚኣብሔር ይብለና? መኮሮ ይብለና፣ ወይ ድማ ፈተኖ ይብለና። እግዚኣብሔር ንኣብርሃም ክርእዮ ደልዩ። እግዚኣብሔር ኣቦና ኣብርሃም ናይ እምነት ኣብርሃም ዝተባህለሉ ሱቕ ኢሉ ኣይኮነን። ብእምነት እንታይ ኮይኑ እዩ? ተመኪሩ እዩ። ብእምነት እንታይ ኮይኑ? ተፈቲኑ። ነቲ እግዚኣብሔር ዝቐረበሉ ፈተና፣ ነቲ እግዚኣብሔር ድማ ዘቕረበሉ ዝመኮሮ ምምኳር ኣብርሃም እንታይ ገይርዎ? ወፂዎ ወይ ድማ ሓሊፍዎ። ስለዚ እንታይ ኮይኑ? ናይ እምነትና ኣቦ ኮይኑ። ኣብርሃም ናይ እምነት ኣቦ ዝተባህለ ሰንበት ሰንበት ቤተክርስትያን ስለ ዝመጽእ ኣይኮነን፣ ወይ ድማ ዓርቢ ዓርቢ ጸሎት ስለ ዝመጽእ ኣይኮነን። በቲ ዝሓለፎ መከራ፣ በቲ ዝሓለፎ ፈተና ጠጠው ኢሉ ንኣምላኽ ስለ ዝኣመኖ እዩ ናይ እምነት ኣቦ ተባሂሉ። እምነት ይፍተን እዩ። ኣብ ቀዳማይ ጢሞቴዎስ ቀዳማይ ምዕራፍ እንታይ ዝብል? እቲ ምፍታን እምነትኩም ብወርቂ ብሓዊ ከም ዝፍተን፣ ከምኡ እምነትኩም እንታይ ክኸውን ኢልዎ? ክፍተን እዩ። ደይፍተን እምነት የለን። ግን እስኻ እንታይ ክትብል ኣለካ? ኣብኡ እምነት ኣሎኒ፣ በዚ ነገር እዛ ክኸውን እየ፣ ወፅየ ክወፅየ ክሓልፍ እየ ክትብል ኣለካ። ንኣብርሃም ብዙሕ ዓመት ተጸብዩ ዘረኸቦ ወዱ እንታይ ግበሮ ኢልዎ? ሰዋእዮ ኢልዎ። በቃ ሰዋእዮ ኢልዎ። ኣብርሃም ከኣኒ ስም እግዚኣብሔር ይባረኽ፣ ተሲኡ ብእምነት እንታይ ገበረ ይብለና? ተጓዓዘ፣ ከደ ይብለና። እግዚኣብሔር ይመስገን። እምነቱ ይፍተን ከም ዘሎ፣ ዋላ እውን እንተሰውኦ፣ ዋላ እውን እንተሞተ፣ ዋላ እውን እንተሰውኦ ንይስሐቅሲ እግዚኣብሔር ካልኣይ ግዜ ከተስኦ ምዃኑ ኣሚኑ ብእምነት እንታይ ገበረ ይብለና? ተጓዓዘ፣ ከደ ኢሉና። እግዚኣብሔር ዝተባረኸ ይኹን። የሱስ ክርስቶስ ጎይታ እዩ። ኣብርሃም፣ ኣብርሃም ኢሉ፣ ከም ተፍቅረኒ፣ ከም ተኣምነኒ ሕጂ ፈለጥኩ ኢልዎ እግዚኣብሔር። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። እምነት ኣለና ዶ ኣሕዋተይ? ሕጂ ረኣዩ፣ እምነት ኣለና ዶ ትብለና ዘለኻስ፣ እምነት ዘይብሉ ሰብ ደሎ እዩ። እምነት ስለ ዘለና ኢና ናብዚ መጺና ዘለና ክንብል ንኽእል ኢና ምሽ? እምነት ስለ ዘለና ኢና ቤተክርስትያን መጺና ዘለና። እወ፣ ኣይኮነን ኣነ ንስኻትኩም ብተምሳል ኣምላኽ ዝተፈጠርና፣ እቲ ኣብ ሲኦል ዘሎ ሰይጣን ከማኒ እምነት ኣለዎ። ኣምላክ ከም ዘሎ ይኣምን እዩ። ኣምላክ ከም ዘሎ ይኣምንን እንታይ እያ ትብል ድሕሪያ? እንቅጥቀጥን እያ ትብል። ሕጂ እምነት ዘይብሉ ሰብ የለን። እምነት ዘይብሉ ሰብ ኣብዚ ምድሪ እዚ የለን። ዋላ እቶም ኣብቲ ደገ ዘሎ ኤቴክስ ከማን እምነት ኣለዎም። ስኢሎም እዮም ነታ ቃል ክብልዋ ስለ ዘይደልዩ እምበር፣ ሓደ ፓወር ዶ ሓደ ሓይሊ ዶ ገለ ብሉ። ኣምላኽ ይብለካ ኣለኹ ኣነ። እንታይ ፓወር ኣባህለካ? ኣምላኽ ኣሎ። እንታይ ፓወር ዶ ሓይሊ ዶ ኣሎ ኣምላኽ። ሰይጣን ይፈርህን ይንቅጥቀጥን። ንሕና ኸ እምነት ኣለና። እምነት ዘይብሉ ሰብ የለን። ግን እታ እምነትና ትዓዪ እምነት ክትከውን፣ ትሰርሕ እምነት ክትከውን። ኣሜን እባ በለኒ። ትዓዪ እምነት እስኪ በለኒ። ትሰርሕ እምነት እስኪ በለኒ። ደይትፈርህ እምነት እስኪ በለኒ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ማሪቆስ ትዝክርዎም፣ ኣብ ማሪቆስ ሓምሻይ ምዕራፍ ሲ እቲ ኣኢሮስ ዝበሃል ሓለቃ ቤት መቅደስ ወይ ድማ መራሒ ቤት ጸሎት ዝነበረ፣ እዛ እምነት እዚኣ ሕጂ ክረዳእኩም ደልየ ዘለኹ፣ እዛ እምነት እዚኣ ኣብ ቅድሚ ነገራት ጠጠው ኢላስ ትምጉት እምነት እየ ክነግረኩም ደልየ ዘለኹ። ኣብ ቅድሚ ነገራትኩምን ኣብ ቅድሚ እቲ ዝሓልፍዎ ዘለኹም ምሕላፍሲ ኣብኡ ጠጠው ኢላ እግዚኣብሔር ኣሎ ትብል እምነት። ኣንታ ኣሜን እንዶ በለኒ። እግዚኣብሔር ኣሎ። ኣብዚ ነገር እዚ ናይ እግዚኣብሔር ሓሳብ ኣሎ። ካብዚ ነገር እዚ ክወፅእ እየ፣ ካብዚ ነገር እዚ እግዚኣብሔር ከምልቆኒ ኢላ ጠጠው ትብል እምነት። እዚ ሓለቓ ቤት ጸሎት እዩ፣ ወይ ድማ መራሒ ቤት ጸሎት እዩ። ኣማኒ እዩ። ጸሎት ይመርሕ እዩ። ኣገልጋሊ እዩ። እቲ ቃል ከይድና ክነንብቦ ከለና ጓሉ ሓሚማ። ሓሚማ ጥራሕ ዘይኮነት ከዓኒ ክትመውት ቀሪባ። እንዲያውም ማቴዎስ ድዩ ማሪቆስ መይታ ኢሉ ጽሒፍዎ ኣሎ። እሱ ግና ጓለይ ሓሚማ ኣላ እሞ እዩ ዝብል። ሓዲኦም ግና ወይ ማሪቆስ ወይ ማቴዎስ ግና ጓሉ መይታ ነበረት እዩ ዝብል። በቲ ኮይኑ በቲ ካብ ገዝኡ ክወጽእ ከሎ እታ ጓሉ ኦልሞስት ንሞት ቀሪባ እያ። ኣፈርኩብ እዩ ዝበሃል ዘሎ። ኣብ ዓድና ምሽ ከምኡ ኣሎ። እንታይ ማለት እዩ ኣፈርኩብ ማለት? በቃ ክመውትሲ ቁሩብ ነገር ሰዓታት ተሪፍዎ ዘሎ ማለት እዩ። ይፍለጥ እዩ ሰብ ክመውት ተደኣ ኮይኑ። ስለዚ እንታይ ትገብር ማለት እዩ? ደቁ ትጽውዓሉ፣ ኣዝማዱ ትጽውዓሉ፣ ገለመለ ትጽውዓሉ ማለት እዩ። ዘለዎ ዘበለ ትጽውዓሉ። ሽዑ ሕጂ እዛ ሰበይቲ እዚኣ፣ እዛ ጓሉ ክትመውት ምዃና እንዳረኣየ፣ ቀሪባ ከም ዘላ እንዳፈለጠ ግና ብእምነት፣ ኣታ ኣሜን እባ በለኒ። ኣረ በጃኹም ኣሜን በሉኒ። ብእምነት ናበይ ከይዱ? ናብ የሱስ ከይዱ። ውይ። ጓሉ፣ ኣነ እንዲያውም ከጽንዖ ከለኹ ዝመስለኒ ድሓረይ ረኺብዎ ንየሱስ፣ ረኺብዎ ክምለሱ ከለዉ እቶም መርዳእቲ መጺኦም ምሽ፣ ጓሉ ንየሱስ ከይረኸቦ ከሎ እያ መይታ። ከይበጽሐ ከሎ ናብ የሱስ እያ መይታ። ምኽንያቱ እቶም መርዳእቲ መጺኦም፣ ንሱ ኸዓ ምስ የሱስ ተራኺቡ፣ ኣብ መገዲ እዮም እንታይ ኮይኖም ዘለዉ? ተራኺቦም። ስለዚ ኦልሞስት ካብ ገዛ ምስ ወጸስ ጓሉ መይታ እያ። እዚ ሰብኣይ እዚ ግና የሱስ ዝበሃል ኣሎ ኢሉ ኸይዱ። እግዚኣብሔር ይመስገን። የሱስ ዝበሃል ኣምላኽ ኣሎ። የሱስ ዝበሃል ኣሎ፣ ንምዉታት ዘተስእ፣ ንዝሓመሙ ዝፍውስ። ሃሌሉያ! ናብ የሱስ መጸ። ናብ የሱስ ከይዱ። የሱስ ኢልዎ፣ ጓለይ ክትመውት ኢላ ኣላ እሞ። ሓሚማ ኣላ ከማን ኣይበሎን። ክትመውት ኢላ ኣላ እሞ መጺኻ ኢድካ። እዛ እምነት እዚኣ እዩ እግዚኣብሔር ዝደሊ ዘሎ ካባና። ኣብ ቅድሚ ነገራትና ኮይንናሲ ናብ የሱስ ክንመጽእ። ኣብ ቅድሚ ነገራትና ኮይንናሲ ነገራትና ከም ዘለዎ ከሎሲ ንየሱስ እንታይ ክንብሎ? ትኽእል ኢኻ ክንብሎ። ኢድካ ኣንብረላ ኢልዎ። ሾፕራዲያ ሳላባሃዲያ። መጽእ የሱስ። መጽእ የሱስ። ናብ ቤትና ክመጽእ እዩ። ናብ ጉዳያትና ክመጽእ እዩ። ናብ ማዕበላትና ክመጽእ እዩ። ናብቲ ዘፍርሃና ዘጨንቐና ዘሎ ክመጽእ እዩ። የሱስ ክርስቶስ ጎይታ እዩ። ካባና ግና እምነት ይድለ ኣሕዋተይ። እምነት ይድለ። ጓልካ ሞይታ ኣላ። ንመምህር ኣይተድክሞ። እምነት ዘውርዱ፣ እምነትካ እንታይ ዝገብሩ? ዘውርዱ፣ ዘናውጹ። ስቕ ኢሎም ከስ ዘይጽበይዎ፣ እስኪ ደሓን ከይዱ ኣሎ እሞ ይምጻእ ኢሎም፣ እስኪ ደሓን ይምጻእ፣ ዋላ በኺዩ ከማን ይኸይድ። ሓዚኑ በቃ ኢሉ ይኸይድ ኢሎም ከስ ኢሎም ዘይጽበዩ እስኪ። ሪኢኹም ክፉኣት ምዃኑ፣ መንፈስ ክፉእ ምዃኑ፣ ኣጋንንቲ ክፉኣት እዮም። ናይ መርድእ መንፈስ ገልበጥክዎ። ክፉእ መንፈስ እዩ እዚ። ኣይትኽእልን ኢኻ ዝብለካ። ኣኺሉ እኳ እዩ ዝብለካ መንፈስ። ገልበጥክዎ ብሽም የሱስ። ተገልበጠ ይኹን። ክእል እየ በሉ እጆኹም። ሪኢኹም ብእምነት ሰጒሙ እዩ። ብእምነት ከይዱ እዩ። ግና እንታይ ክገብሮ? ከቋርጽዎ፣ ከኳልፍዎ። ግደፎ በቃ። ሓሌሙሉ ይኮን እኮ ንየሱስ። ንየሱስ ኖ፣ ኖ፣ ሓሌሙሉ፣ ኣይተድክሞ በቃ፣ ናብ ካልኡ ይኺድ። ና፣ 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 ና። መጽእ የሱስ። ምእማነይ ክቕጽል እየ እስከ በሉ። እምነተይ ክቕጽል እየ እስከ በሉ። እንደገና ክቕጽል እየ በሉ። እንደገና ምእማነይ ክቕጽል እየ በሉ። ዘዋጽኣኒ ምቕጻል ጥራይ በሉ። ካልእ ኣማራጺ የብለይን በሉ። ሰይጣን ሎሚ ሕርር ይበል። ኣሜን። ካልእ ኣማራጺ የብልናን። ምቕጻል እዩ ኣማራጺና። ክንቅጽል ኢና። የሱስ ጎይታ። ሃሌሉያ። ጎይታ ከዓ ብሩኽ እንዲ ርእይዎ። ጓሉ እንድያ፣ ሓንቲ ጓሉ እኮ እያ። ርእይዎ ከዓ ጎይታ ልቡ ክወርድ ከሎ ርእይዎ። ኖ፣ ጓሉ እያ፣ እንታይ እሞ ክገብር ዳ? ሰብ እዩ፣ ምንም ዝገብሮ ነገር የለን። ሕጂ መልኣክ ክቕየር ኣይክእልን እዩ። ሓደ ሓደ ግዜ እኮ ሰባት ኢና ንነብዕ፣ ንበኪ፣ ይስምዓና። ሞት ከም ዝተሰማዓና ኮይኑ ይስምዓና፣ ንፈርህ። ሰባት ኢና፣ መላእኽቲ ኣይኮንናን። ፈሪሁ። የሱስ ምስኡ ከሎስ ልቡ ወሪዱ። ኣጆኹም ኣሕዋተይ፣ ኣጆኹም፣ ጎይታ ኣሎ፣ ጎይታ ኣሎ። ኣጆኹም፣ ንማንም ዘይነገርኩሞ ጉዳይኩም ጎይታ ይርእዮ እዩ። ኣጆኹም፣ ኣጆኹም፣ ኣሎ። እምነት ኣለና፣ ክመጽእ እዩ። ናብ ነገራትካ ክመጽእ እዩ። ናብ ጉዳያትካ ክመጽእ እዩ። ናብቲ ትነብዓሉ፣ ትበኽየሉ፣ ትሓዝነሉ ዘለኻ ጉዳይ ክመጽእ እዩ። ኢየሱስ ክመጽእ እዩ። ኣጆኹም፣ ኣጆኹም። ጳውሎስ ከምኡ ኢልዎም፣ ኣብ ኤስያ ብዙሕ መከራ በጺሕና፣ ኣብ ኤስያ ብዙሕ ፈተና በጺሕና፣ ውሽጥና ደኺሙ፣ ውሽጥና ተሓሊሉ፣ ሞት ከም ዝተፈርደና ይስማዓና ነይሩ ኢሉ። በቃ ፍርሃት ነይሩና፣ ሓብኣልኩም ኣይንደልን ኢና ኢሉ። ሃዋርያ እኳ እዩ። እዚ ሃዋርያ እዚ ግን ሓደ እዋን ፍርሃት ተሰሚዕዎ፣ ሓደ እዋን እምነቱ ጎዲሉ፣ በቃ ሓይሉ ደኺሙ፣ ሞት ተሰሚዕዎ፣ ፍርሃት ኢልዎ። ግን ከምዚ ኢሉ ትሕት ኢላ ትገርም ቃል ኣላ ድሕሪኣ። እሱ ግና ካብ ክንድዚ ዝኣክል ሞት ኣድሒኑና፣ የድሕነና ድማ ኣሎ። ንዳሕራይ እውን ከም ዘድሕነና ብእኡ ተስፋ ንገብር ኣለና። ኣሜን። እምነት ኣለኒ እስኪ በሉ። እምነት ኣለኒ በሉ እጆም። ሰራዊት እኳ ተዝለዓለኒ እንታይ ኣለኒ? እምነት ኣለኒ። ይበልጽ። ሓደ ነገር ክነግረኩም፣ ዝኾነ ይኹን ፈተና፣ ዝኾነ ይኹን ማዕበል፣ ዝኾነ ይኹን ነገር ናብ ህይወትና ዝመጽእ ቀዳመይቲ ካብ እምነት ከትርፈና ኢሉ እዩ። ካብ እምነት ከገብረና ኢሉ እዩ። ከጉድለና፣ ንኣምላክ ክንጠራጠሮ፣ ንኣምላክ ክንፈሮ። ሉቃስ 22:32 እንታይ ይመስለኩም ዝብል? ጎይታ የሱስ ከምዚ ኢሉ፣ ጴጥሮስ ኢልዎ፣ ሰይጣን ከም ስርናይ ክሓየኩም እንታይ ገበረ ኢሉ? ተመነ። ኣነ ብጣዕሚ ትገርመኒ ላሽ ጎይታ ሓወይ ኣብኣ። ሕጂ ኣብ ፈተና ዘለዉ ሰባት ወይ ድማ ኣብ መከራ ዘለዉ ሰባት ወይ ድማ እንታይ እዚ ምፍላይ ኣዴታትና ምሐ እወ፣ እዚኣቶም ሲ ኣብ ፈተና እዮም ዘለዉ። ሕጂ ኣብ ፈተና ንዘሎ ሰብ እንታይ ኢኻ ትደሊ? እንታይ ኢኻ ትጽለየሉ? እንታይ ኢኻ ትጽለየሉ? ካብ ፈተና ክድሕን ኢኻ ትጽለየሉ ምሽ? ወይ ካብዚ ፈተና መምጽኢ ክረክብ፣ ክመልቕ ኢኻ ትጽለየሉ። ጎይታ ግን ከምኡ ይኮነን ጸልዩ። ምስጢር ክነግረኩም እየ። ጎይታ ግና እምነትኩም መታን ከይትጠፍእ ምእንታኹም ለመንኩ። ዋው! ወይ ኣሜን እባ በለኒ። ወይ ኣሜን በለኒ እባ። ሰይጣን መከራ፣ ፈተና፣ ማዕበል ናብ ህይወትና ደምፅኦ ንኻልእ ኣይኮነን። እምነትና፣ ታብ ኣምላኽ ዘላትና ናይ ንግሆ እምነት፣ ታብ ኣምላኽ ዘላትና ቀዳመይቲ እምነትና፣ ኣብ ኣምላኽ ዘለና ምትእምማን እንታይ ክገብረልና እዩ? ከጥፍኣልና ኢሉ እዩ። ክንጠራጠሮ። ኣነ ግና እምነትኩም ከይትጠፍእሲ ስሌኹም እንታይ ገበርኩ? ጸለኹ። እዚ ምንም ማለት ኣይኮነን። እዚ ፈተና እዚ ምንም ማለት ኣይኮነን ይብሎም ዘሎ። ኣነ ግና እምነትኩም ከይትጠፍእ፣ እምነትኩም ከይትወርድ። ዋላ ምሽ ከምኡ እንዲልዎ፣ ጎይታ እኮ ከምኡ ኢሉ፣ "እመን ጥራይ ኣይትፍራሕ፣ ኣጆኻ" ኢልዎ። እግዚኣብሔር ይመስገን። ኣጆኻ። ስኻ ጥራይ እመን። እምነትና ከይትጠፍእ፣ ኣብ ኣምላኽ ዘለና፣ ዳዊት ስለ ዝቆይ እንታይ ዝብል ዘሎ? እምነት ኣሎኒ። ኣብ ቅድሚ ሰራዊት ጠጠው ክብል ዝኽእል እምነት ኣለኒ። ኣብ ቅድሚ ማዕበል ጠጠው ከብል ዝኽእል እምነት ኣሎኒ። ሎሚ እምነት ኣለካ ዶ ሓወይ? እምነት ኣለክ ዶ? እምነት ኣለኒ ዶ? ስም እግዚኣብሔር ይባረኽ። እምነት ዘለዎም ሰባት ብርቱዓት እዮም። እምነት ዘለዎም ሰባት ሓያላት እዮም። እምነት ዘለዎም ሰባት ንኣምላኽ ዘስመሩ እዮም። እምነት ዘለዎም ሰባት እግዚኣብሔር ዝተመስገነ ይኹን። ሃሌሉያ። ኤፌሶን 6:16 ከምዚ ኢሉ። ኤፌሶን 6:16። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኩላትና ንፈልጦ ቃል እዩ። ኤፌሶን 6:16። ቅልጥፍ ኢልና ክነውፅኣ ኢና። ሃሌሉያ። 6:16። ምስናይ እዚ ኩሉ ነቲ ናይ ክፉእ ርእሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ። እንታይ ኣልዕሉ? ምስናይ እዚ ኩሉ ነቲ ናይ ክፉእ ርእሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት እንታይ ግበሩ? ኣልዕሉ። ዋልታ እምነት እስኪ በሉ። ዋልታ እምነት። ነገራት ክመጽእ ከሎ፣ ነገራት ናባኻ ገጹ ክሸብብ ከሎ፣ ቀስታት ክውርወረካ ከሎ፣ ፈተና ክውርወረካ ከሎ፣ መከራ ክመጸካ ከሎ፣ እንታይ ግበር? ዋልታ እምነት ኣልዕል። እምነት ኣሎ ንበል። ማራዲያሎስ፣ እምነት ኣሎኒ። ዋልታ እምነት ኣለኒ። ነቲ ቀስቲ እንታይ ክገብሮ? ክከላኸሎ። ሓደ ሓቂ ክነግረኩም። ናይ ኣማሊቅ ውግእ ንውሉድ ወለዶ እዩ። ኣማሊቅ ኣንጻርና እዮም ኩሉ ግዜ። ኣንጻር ህዝቢ ኣምላኽ እዮም፣ ኣንጻር ቅዱሳን እዮም፣ ኣንጻር ኣገልገልቲ እዮም፣ ኣንጻር ህዝቢ ኣምላኽ እዮም። ግናኸ ብምንታይ ኢና ንስዕሮም? ብእምነት ኢና ንስዕሮም። ዋልታ እምነት ቀስቶም ክድርብዩ እዮም። ብዙሕ ነገር ክኸውን እዩ። ግናኸ ዋልታ እምነት ኣለና። ዋልታ እምነት ኣለኒ በሉ። ሓደ ካብቲ ክነልዕሎ ዝግባኣና ቀዳማይ ዋልታ እምነት እዩ። ኣብ እዋን ዘይምችእ ነገር፣ ኣብ እዋን ፈተና፣ ኣብ እዋን ማዕበል ቀዳማይ ክነልዕሎ ዘለና ዋልታ እምነት። ነቲ ቀስቲ፣ ነቲ ዝውርወር ዘበለ ቀስቲ ክንገብረሉ። እግዚኣብሔር ይመስገን። ቀዳማይ ዮሃንስ 5:4 እንታይ እዩ ዝብል? ኣነ ንዓለም ስዒረያ እየ እሞ ንስኻትኩም ከኣ እንታይ ገርኩማ ኢኹም ኢሉ። ስዒርኩማ ኢኹም። እታ ንዓለም ትስዕሩላ እምነት፣ እንታይ ኢሉ? እምነትኩም ከኣ እንታይ እያ? እምነትኩም። እታ ንዓለም ዝስዕረላ እንታይ እያ? እምነት እያ። እምነት እያ። ከም በበልኩም እዩ። ቀዳማይ ዮሃንስ እግዚኣብሔር ንዓለም ንስዕረላ። ቀዳማይ ዮሃንስ እግዚኣብሔር ይባረኽ። ሃሌሉያ። 5:4። ካብ ኣምላኽ ተወልደ ዘበለ ኩሉ ንዓለም እንታይ ይገብራ እዩ? ይስዕራ እዩ። እታ ንዓለም ንስዕረላ ስዕረት ከኣ ንሳ እንታይ ኢሉ? እምነትና እያ። ኣብ ዓለም ከለኻ ክስዕር ድሕር ደሊኻ ንኣምላኽ እንታይ ግበሮ? ትሰርሕ እምነት፣ ዋልታ እምነት ዘለዋ እምነት፣ ሓይሊ ዘለዋ እምነት፣ ሰዓሪ ዝኾነት እምነት፣ ዘይትፈርህ እምነት፣ ዘይትስንብድ እምነት ኣልዕል። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ሰዓርቲ ኢና ንሕና። ሰዓርቲ ኢና። ሰዓርቲ ኢኹም። ነገራትኩም ትስዕሩሉ ኣብ ውሽጥኩም እምነት ኣሎ። ልዕሊ ነገራት ትኸዱሉ እምነት ኣለኩም። እግዚኣብሔር ዝተመስገነ ይኹን። ልዕሊ ማያት፣ ልዕሊ እቲ ማዕበላት፣ ልዕሊ እቲ ፈተናታት ንኸደሉ እምነት ኣለና። ኣጆኹም ኣሕዋተይ፣ ንኣምላኽ ሎሚ እውን ንእመኖ መሊስና። ንኣምላኽ መሊስና ሎሚ እውን ንወከሎ። እግዚኣብሔር ይባረኽ። ትዝክርዎ ጴጥሮስ፣ "ንስኻ ተኾንካ" እስቲ ኢልዎ። "ንስኻ ተኾንካ በዚ ማይ ክመጽእ ኣይግበር" ኢሉ። በቲ ማዕበል፣ በቲ ዘጨንቆም ዝሓደረ፣ በቲ ከፍርሆም ዝሓደረ፣ በቲ ከብክዮም ዝሓደረ፣ በቲ ድማ ስግኣት ኮይንዎም ዝሓደረ ማዕበልሲ፣ "ንስኻ እንተኾንካ ናይ ብሓቂ ክመጽእ እንታይ ግበርኒ?" ኢልዎ፣ ኣዝዘኒ ኢልዎ። ንዓ ኢልዎ ኸኣ እሱ። ኣሜን። ኣነ ሓደ ትንቢት ኣለኒ ሎሚ ንግሆ። ንሓደ ሰብ ሓደ ትንቢት ኣለኒ። እቲ ትፈርሆ ዘለኻ ክትረግጾ ኢኻ እብለካ ኣለኹ። እቲ ትፈርህዮ ዘለኻ ብእግርኻ ክትረግጾ ኢኻ። ኧረ ኣሜን በለኒ በኢየሱስ ስም። እቲ ትፈርህዎ ዘለኹም ብእግርኹም ክትረግጽዎ ኢኹም። እቲ ዘፍርሃኩም ዘሎ ረጊጽኩሞ ክትሓልፉ ኢኹም። ኧረ ኣሜን በኢየሱስ ስም። ኧረ ኣሜን ብጎይታ ብኢየሱስ ስም። ረጊጽካዮ ክትወጽእ ኢኻ። ሃሌሉያ። ኣሜን። እዞም ሎሚ ትርእይዎም ዘለኹም ግብፃውያን ኢልዎ። እዞም ሎሚ ዘፍርህኹም ዘለዉ ግብፃውያን፣ እዞም ሎሚ ዘሸግርኹም ዘለዉ ግብፃውያን ኢልዎ ሙሴ። እግዚኣብሔር ንሙሴ ከምኡ ኢልዎ፣ ሓንሳብን ንሓዋሩን ሓንሳብን ንዘለዓለምን ዝኣትውሉ ስፍራ ከዳልወሎም እዩ ኢሉ እግዚኣብሔር። ጸላእትና ስፍርኦም ፍሉጥ እዩ። ኣሜን። ኣጆኻ ህዝቢ ኣምላኽ፣ ብእምነት በርትዕ ኣጆኻ። ብእምነት ጸኒዕኻ ተቃወም እግዚኣብሔር። ብእምነት ጸኒዕኻ ጠጠው በል ኣጆኻ። ደጊምኩም ኣይክትርእይዎምን ኢኹም። እግዚኣብሔር ዝተባረኸ ይኹን። እታ ሳልሰይቲ ንሪኣ እምነት ጽንዕቲ እምነት እያ። ዋልታ እምነት፣ ትስዕር እምነት። እታ ሳልሰይቲ ከዓ ጽንዕቲ እምነት። ቀዳማይ ጴጥሮስ 5፣ እግዚኣብሔር ይመስገን። ጽንዕቲ እምነት እስኪ በሉ። ጽንዕቲ እምነት እስኪ በሉ። ቀዳማይ ጴጥሮስ 5፣ እግዚኣብሔር ዝተመስገነ ይኹን። ሃሌሉያ። 9። ሃሌሉያ። ቀዳማይ ጴጥሮስ 5:9። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኩም ተቃወሞ። ብእምነት ክጸንዕ እስኪ በሉ። ብእምነት እንታይ ጌርኩም ጸኒዕኩም እንታይ ግበርዎ? ተቃወሞ። ተቃወሞ። ምጽናዕ ዝበሃል ነገር ኣሎ። ጠጠው ምባል ዝበሃል ነገር ኣሎ። ደው ምባል ዝበሃል ነገር ኣሎ። እግዚኣብሔር ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ብእምነት ጸኒዕኩም እንታይ ግበርዎ? ተቃወሙ። ክንበኪ ኣይኮነን ጸዊዕና እግዚኣብሔር፣ ክንሓዝን ኣይኮነን ጸዊዕና እግዚኣብሔር። እግዚኣብሔር ነቲ ዝመጽእ ዘበለ ኩሉ መከራን ፈተናን ብእምነት ጸኒዕና እንታይ ክንገብሮ? ክንቃወሞ። ክንቃወሞ። ሰይጣን ኣብ ልዕሊያኹም እያ ትብል፣ ምሽ? ልዕሊያኹም እያ ትብል። ድሕሪ ልዕሊ ኢልኩም ኣንቢብኩማ ከምኣ እያ ትብል። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዘጓዝም ኣንበሳ ኖ፣ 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 ኣብ ዙርያና ይዘውር፣ ኣብ ዙርያኹም ኣይትበሉ። ከምኡ ከይትብሉ ቅድሚ ሕጂ። ኣብ ዙርያኻ ኣይዘውርን ብሽም የሱስ። ኣብ ዙርያና ኣይዘውርን እዩ። ኣሜን። መን እያ በታ ኣብ ዙርያኹም ትበላ? ኖ፣ ኣብ ዙርያኹም መልኣኽ እዩ ዝዘውር። ነግረክ ኣለኹ ኣነ። ኣብ ዙርያይ እስኪ በሉ። መላእኽቲ እዮም ዝዞሩ እስኪ በሉ። እዛ ቃል እዚኣ ብጣዕሚ እንዲ ኣቢዝ ኮይና፣ ኩሉ ሰብ እዩ ከምኣ ዝብላ። ኣብ ዙርያና ኮይኑ ይዘውር ኣሎ። ኣብ ዙርያና ዝዘውር ሰይጣን የለን። ኣብ ዙርያና ዝዘውር መልኣኽ እዩ ዘሎ። ኧረ ኣሜን በለኒ። ኣሜን እንደበልኒ። እቲ ቃል ኣምላኽ ስኢልና ብልምዲ ብሃይማኖት ስለ ነንብቦ፣ ሰይጣን ኣብ ዙርያኹም ከም ዝዘውር ኮይኑ፣ ኣብ ዙርያኹም ይዘውር ኣሎ፣ ገለ፣ ኣብ ዙርያና እዩ። መልኣኽ እግዚኣብሔር ኢሉ መጽሓፍ ቅዱስ፣ ኣብ ዙርያቶም ዝፈርህዎ ይሰፍር፣ የናግፎም ከዓ ኢሉካ። ዋው! እስከ ኣብ ዙርያ ይበሉ። ኣብ ዙርያ ቤተይ ይበሉ። ኣብ ዙርያ ሓዳረይ ይበሉ። ኣብ ዙርያ ደቀይ ይበሉ። ኣብ ዙርያ ቢዝነሰይ ይበሉ። መልኣኽ እግዚኣብሔር ይዘውር በሉ። ኣይ ላባሃዲና ማድያ። ነግረካ ኣለኹ ኣነ። ዝዘውር መንፈስ የለን ኣብ ዙርያና። ችት! ክፉእ መንፈስ ኣይዘውርን ይባና። ኣምላኽ ዝተመስገነ ይኹን። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዘጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቁ፣ ንቕሑ። ድሕሪኣ እንታይ ግበሩ ኢሉ? ብእምነት ጸኒዕኩም እንታይ ግበርዎ? ተቃወሙ። ያዕቆብ ክነግረና ከሎ ከዓ ከምዚ ኢሉና፣ ንዲያብሎስ ተጻረርዎ፣ እሱ ከዓኒ ካባኻትኩም ክሃድም እዩ። ብእምነት ኢኻ በቃ ትጸሎ። ከመይ ገይሩ ኣነ ሰይጣን ክቃወሞ? ትቃወሞ እምበር እንታይ ከይትቃወሞ? ሕጂ እምነት እኮ እዩ ሕጂ። እምነትን ተስፋን ብሓንሳእ እዩ ዝኸይድ። እምነትን ምርዳእን ብሓንሳእ እዩ ዝኸይድ። ስለዚ ኣነ ንሰይጣን ክቃወሞ ይክእልን እየ። ትቃወሞ እምበር እንታይ ኮንካ? ትቃወሞ ኢኺ። ኣብ ሓድሽ ኪዳን ኣነ ንስኻትኩም ኢና ንሰይጣን ንቃወሞ። ኣሜን። እግዚኣብሔር ይመስገን። የሱስ ጎይታ እዩ። ጸኒዕኩም እንታይ ግበሩ? ተቃወሙ። ብእምነት ጸኒዕኩም ደደቅ ጠው በሉ። ምጽናዕ የድሊ። ጠጠው ምባል የድሊ። ኣምላኽ ዝተመስገነ ይኹን። ስም ኣምላኽ ይባረኽ። ኣብ ዙርያና ዝዞሩ ዘለዉ ናይ እግዚኣብሔር መላእኽቲ ንሓገዝና እዮም። ኣብ ዙርያና ዝዞሩ ዘለዉ መላእኽቲ ንረድኤትና እዮም። ኣብ ዙርያና ዝዞሩ ዘለዉ መላእኽቲ እግዚኣብሔር ዝተመስገነ ይኹን ንዓና ንምሕጋዝ እዮም። ወይሹር ኢሉ እቲ ብልዕልንኡ ኣብ ደመናታት ኣብ ሰማያት ተወጢሑ ዘሎ ንምንታይ ካ ኢልዎ? ንምርዳእካ እዩ። ንዓኻ ንምርዳእ እዩ ተወጢሑ ዘሎ ኢልዎ። ስለዚ እንታይ ግበር? እመን። ረድኤት ዝበሃል ኣሎ፣ እግዚኣብሔር ይመስገን። ሓገዝ ዝበሃል ነገር ኣሎ። ኣነ ሎሚ ንሓደ ሰብ መልእኽቲ ኣለኒ። እግዚኣብሔር ንሓገዝካ ወፂኡ ኣሎ። እግዚኣብሔር ንረድኤትካ ወፂኡ ኣሎ። እግዚኣብሔር ንረድኤትካ ወፂኡ ኣሎ። እግዚኣብሔር ንሓገዝካ እግዚኣብሔር ይመስገን ወፂኡ ኣሎ። ንኹናትካ ጠጠው ከብሎ፣ ማዕበላትካ ጸጥ ከብሎ እግዚኣብሔር ወፂኡ ኣሎ። ኣሜን በለኒ እስኪ። እግዚኣብሔር ዙፋኑ ኣብ ሰማያት እዩ፣ መንግስቱ ኣብ ሰማያት እያ። ንዓይን ንዓኻትኩምን ንምርዳእ ግና ኣብ ደበናታት ኣብ ሰማያት ተወጢሑ ኣሎ። ስም እግዚኣብሔር ይባረኽ። እምነት ሳሎኒ እንዳተሳእና እምነት ካብ ዘለኹም ተሲእኹም፣ እምነት ሳሎኒ፣ እምነት ሳሎኒ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ እምነት ሳሎኒ እስኪ፣ እምነት ሳሎኒ፣ እምነት ሳሎኒ፣ እምነት ሳሎኒ፣ እምነት ሳሎኒ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ። ካብ መን ዳየ ዝፈርህ? ካብ መን ዳየ ዝፈርህ? ካብ መን ዳየ፣ ካብ መን ዳየ ዝሰንበድ? ካብ መን ዳየ፣ ካብ መን ዳየ ዝፈርህ?